ክብር ይኹን ንስላሴ ክብር ይኹን ንስላሴ ይኽበር ይመስገን አምላከ ሙሴ ይኽበር ይመስገን አምላከ ሙሴ ክብር ይኹን ንስላሴ ክብር ይኹን ንስላሴ ይኽበር ይመስገን አምላከ ሙሴ ይኽበር ይመስገን አምላከ ሙሴ አብ ወወልድ ወመንፈስ ቅዱስ አሃዱ አምላክ አሜን በስም አብ አሚነ አብ ወላዲን አስራጽን ይለ በስም ወልድ አሚነ ወልድ ተወላዲ ይለ በስም መንፈስ ቅዱስ አሚነ መንፈስ ቅዱስ ሰራጽ ይለ ወላኳ በስም በግብሪ በአካል ሰለስተ እንተ በልኩ በህሉና በመለኮት በባህሪ በአገዛዛ ሐደል እና አመንኩን ብናዲና ቅድስተ ቅዱሳን ድንግል ማርያም አማላድነት እናተ ማህፀንኩን እጅምራለሁ ናይ ቤተ ክርስቲያን ከዋክብት ዘኾንኩም ዲያቆናት አቦታት አዴታት አህዋት አሓት ትምህርተ ሰንበት ከመይ ቀኒኹም ከመይ ኣለኹም ቅዱስ እግዚአብሔር አምላክና ዝኸበረን ዝተመስገነን ይሁን ጸልዩ ወሰአሉ ለነሂ ከመ ያርሁ እግዚአብሔር አናቅጸቃል ወጸልዩ ሊተ ብዙሃ ከመ እክስቶ ዘክርስቶስ ምስጢር በከመ እደልወን እንግር ቅዱስ እግዚአብሔር አምላክና ሎሚ ሓደ ኣርእስቲ ብምግባር ክምህረና እዩ እቲ ናይ ሎሚ ኣርእስትና እንገብሮ ድማ ካብ ካልኣይ ነገስት ምዕራፍ 2 ፍቕዲ 2 ዘሎ ሓይሊ ቃል እዩ እቲ ቃል ድማ ከምዚ ይብል ኤልያስ ከዓ ንኤልሳ እግዚኣብሔር ናብ ቤቴል ክኸይድ ልኢኹኒ እሞ በጃኻ ኣብዚ ጽናሕ በሎ ኤልሳ ግና ብህያው እግዚኣብሔርን ብህይወትካን እምሕል ኣለኹ ኣይሓድገካን እየ በሎ ሎሚ ከም ፍቓድ እግዚኣብሔር ኣምላኽና ነዚ ኣይሓድገካን እየ ዝብል ቃል መሪሕ ብምግባር ክንዘራረብ ኢና ቅዱስ እግዚኣብሔር ኣምላኽ ንነቢያት ንሃዋርያት ንሰማዕታት ንሊቃውንት ንቅዱሳን ኣቦታትና ጥበብን ምስትውዓሉን ዝሃበ ሎሚ ድማ ማእከልና ኮይኑ ንዓይ ተዛረባ እንደበት ንዓኹም ድማ ሰምዕ ዝነልቦና ክኸፍተልኩም ናይ እግዚኣብሔር ኣምላኽና ቅዱስ ፍቓዱ ይኹን እዚ ናይ ሎሚ ቀንዲ ዕላምኡ ፍቕሪ ቤተ ክርስቲያንን ፍቕሪ ቅዱሳንን ንምጽናዕ እዩ ነቢ ኤልያስ ካብ ነቢ ኤልሳ ክፍለ እንከሎ ነቢ ኤልሳ ሓንቲ ቃል ተዛሪብዎ ኣይሓድገካን እየ ዝብል እዩ እየሓድገከ እዚ ታሪኽ እዚ ነቢ ኤልያስ ናብ ሰማያት ዝዓርገሉ ግዜ ስለ ዝበጽሐ ነቢ ኤልያስ ብዙሕ ግዜ ንነቢ ኤልሳ እግዚኣብሔር ናብ ቤቴል ልኢኹኒ እሞ ብጃኻ ኣብ ጽናሕ እናበለ ይዛረቡ ነይሩ ነቢ ኤልሳ ግና ካብኡ ክፍለ ፍታዊ ስለ ዘይነበረ ኣይሓድገካን እየ እዚ ቃል እዚ ድማ ብህያው እግዚኣብሔርን ብህይወትካ ንምሕል ኣለኹ እናበለ ይዛረቡ ነበረ እቲ ታሪኹ ድማ ከምዚ እዩ ካልኣይ ነገስት ምዕራፍ 2 ፍቕዲ 2 ዘሎ እዩ እግዚኣብሔር ንኤልያስ ብሆብላ ንፋስ ንሰማይ ዘዕርገሉ ግዜ በጽሐ ሽዑ ኤልያስን ኤልሳእን ናብ ጌልጋል ተበገሱ ኤልያስ ከዓ ንኤልሳ እግዚኣብሔር ናብ ቤቴኤል ክኸይድ ልኢኹኒ እሞ በጃኻ ዝጽናሕ በሎ ኤልሳ ግና ብህያው እግዚኣብሔርን ብህይወትካን እምሕል ኣለኹ ኣይሓድገካን እየ በሎ ናብ ቤቴኤል ድማ ወረዱ ይብል እቶም ኣብ ቤቴኤል ዝነበሩ ማሕበር ነቢያት ከዓ ናብ ኤልሳ መጺኦም እግዚኣብሔር ንጐይታኻ ሎሚ ካባኻ ከም ዝወስዶ ፈሊጥካ ዶ ኣለኻ በልዎ ኤልሳ ድማ እወ ፈሊጣ ኣለኹ ግናኸ ንስኹም ጥራይ ስቕ በልዉ በሎም ኤልያስ ከዓ
አታ ኤልሳ እግዚአብሔር ናብ ኢያሪኮ ከሄድ ሊኹና አለሞ በጃኻ አግጽናህ በሎ ኤልሳ ድማ አይሓድገካን እግዚአብሔር ህያዊው ንስኻውን ህያዊ ኸይሉ መሐለ ናብ ኢያሪኮ ካበጽሑ እቶም ኣብ ኢያሪኮ ዝነበሩ ማሕበር ነቢያት ድማ ናብ ኤልሳ ቀሪቦም እግዚአብሔር ንጎይታኻ ሎሚ ካባኻ ከም ዝወስዶ ትፈልድ ኣለኻ በልዎ ኤልሳ ከዓ እወ ፈሊጣ ኣለኹ ግና ኸስቕ ዳኣበሉ በሎም ይብል ስለ ቃላት ስም እግዚኣብሔር ኣምላኽና ዝኸበረን ዝተመስገን ይኹን ነቢ ኤልሳ ካብ ነቢ ኤልያስ ክፍለፍታዊ ስለ ዘይነበረ ነቢ ኤልያስ ናብ ሰማያት ክዓርግ ክደሊ ንከሎ ቅዱሳን መላእክት ብሰረገላ እሳት ክመፁ ከም ዘለዎም ፈሊጡ ነቢ ኤልያስ ብዙሕ ግዜ ንነቢ ኤልሳ ካብኡ ክፍለ ከም ዘለዎ ይሕብሮ ነበረ ነቢ ኤልሳ ግና ነዚ ነገር እዚ ኣብ ልቡ ስለ ዝገበረ ኣይሓድገካን ንስኻብ ዝኸድካዮ ኸይድ ኣምላኸይ ኣምላኽካ እንሆ ብህያው እግዚኣብሔርን ብህያው ነፍስኻን ድማ እምሕን ኣለኹም ካባኻ ከምዘይፍለና በለ ይዛረብ ነበረ ሎሚ እዚ ቃል እዚ ድማ ንሕና ክንደግሞ ይግባአና እዩ ነቢ ኤልያስ ካብ ነቢ ኤልሳ ይፍለ ከም ዝነበረ ነቢ ኤልሳ ድማ ኣምላኸይ ኣምላኽካ ሃገረይ ሃገርካ እዩ ናብ ዝኸድካዮ ድማ ኸይድ ናብ ቤትኤል እንተኸድካ ምሳኻ ይኸይድ ናብ ኢያሪኮ እንተኸድካ ድማ ምሳኻ ይኸይድ ናብ ኩሉ ምሳኻ ክኸይድ ፍቓደኛ እየ ነገር ግን ካብ ኣይተፈለየ ኣብ ዝፅናሕ ኣይትበለኒ እናበለ ይዛረብ ነበረ ሎሚ እውን ብዙሕ ግዜ ካብ ቅዱሳን ክንፍለ ከም ዘለና ብዙሓት ሰይጣን ዝሓደሮም ሰባት ይዛረቡና እዮም ከምቲ ንኤልሳ ካብ ቤትኤል መፂኦም ደቂቀ ነቢያት እንሆ ጎይታኻ ኤልያስ ካባኻ ከም ዝፍለ ፈሊጥቃዶ ኣለኻ ክብልዎ ከለዉ ነቢ ኤልሳ ግና ሓንቲ ቓል ይዛረቦም ነይሩ እቲ ቃል ድማ እንሆ ፈሊጣ ኣለኹ ተረድኦ እውን ኣለኹ ንስኻትኩም ጥራይ ስቕበሉ ይብሎም ነበረ እዚ ፈተና እዚ ሎሚ እውን ኣብ ቤተ ክርስቲያንና ህያው እዩ እዚ ፈተና እዚ ሎሚ እውን ኣብ ነፍሲ ወከፍና ይሰርሕ ኣሎ ንቤተ ክርስቲያን ካግደፍ ቤተ ክርስቲያን ብዙሕ ሽግር ኣለዋ ቤተ ክርስቲያን ከምዚ ከምዚ ትገብር እያ ቤተ ክርስቲያን ካብ ሃዋርያት ዝተቐበለቶ ትምህርት ካብ ነቢያት ዝተቐበለቶ ትንቢት ካብ ሊቃውን ዘይተማሃረቶ ትምህርቲ ተመሓልፍ ኣላ እዚ ድማ ፍፁም ጌጋ እዩ ተፈለ እናበሉ ብዙሕ ግዜ ኣብ ምእመናን ዝወርድ ዘሎ ፈተና እዩ እዚ ፈተና እዚ ድማ ልቡሳነ ኣጋንንት ልቡሳነ ስጋ ካብ ዝኾኑ ሰባት ሰይጣን ዝሓደሮም ሰባት ካብ ፍቕሪ ናይ ቅዱሳን ካብ ፍቕሪ ናይ ቤተ ክርስቲያንና ክፈሊና ዝፅዕሩ ብዙሓት ተሃድሶ መናፍቃን ተላዒሎም ከም ዘለዉ ኩላትና ብዝግባእ ክንፈልጥ ይግባአና እዩ ንነቢ ኤልሳ ዝበፅሖ ዝነበረ ፈተና ቀሊል ኣይኮነን ንነቢ ኤልሳ ዝወርዶ ዝነበረ ፈተና ቀሊል ነገር ኣይኮነን እንሆ ደቂቀ ነቢያት ካባኻ ክፍለ እዩ ኣብ ቤትኤል ዝነበሩ ማሕበር ነቢያት እግዚኣብሔር ንጎይታኻ ሎሚ ካባኻ ከም ዝወስዶ ፈሊጥቃዶ ኣለኻ እናበሉ ይፍትንዎ ነይሮም እዚ ፈተና እዚ ቀሊል ኣይኮነን ነቢ ኤልሳ ግና ዝምልሰሎም ዝነበረ ኣእመርኩ ኣርምሙ እንዳበለ ዝዛረቡ ዝነበረ ፈሊጣ ኣለኹ ንስኻትኩም ጥራይ ስቕበሉ እናበለ ዝዛረቡ ነይሩ በዚ እውን ኣዕረፈን እቲ ፈተና ይቕፅል እዩ ዘሎ ኣብ ኢያሪኮ ምስከደ እውን እቶም ኣብ ኢያሪኮ ዝነበሩ ማሕበር ደቂቀ ነቢያት ጎይታኻ ኤልያስ ካባኻ ከም ዝፍለዶ ትፈልጥ ኣለኻ እናበሉም ንነቢ ኤልያስ ፆር ይኾንዎ ነይሮም እዮም ንነቢ ኤልሳ ፆር ይኾንዎ ነይሮም እዮም ነቢ ኤልሳ ግና ካብ ነቢ ኤልያስ ንኸይትፍለ ካብ ነቢ ኤልያስ ንኸይተርፍ ምስ ነፍሱ ቃል ኣትዩ ስለ ዝነበረ ብዙሕ ግዜ እኳ ፈተና እንተመፆ ንሱ ግና እንሆ ልቡ ክህቦም ኣይፈቐደን ሎሚ እውን ክንገብሮ ዝግባአና ነገር እዙ እዩ ቅዱሳን ምዉታት እዮም ቅዱሳን እግዚኣብሔር ኣይፈልጦምን እዩ ቅዱሳን ንሕና ንገብሮ ነገር ኣይፈልጡን እዮም ሎሚ ካብ ቅዱሳን ተፈለዩ ቅዱሳን ኣይማልድን እዮም ቅዱሳን ህያዋን ኣይኮኑን ቅዱሳን ምዉታን እዮም እናበሉ ብድፍረት ዝዛረቡ ዘለዉ ሰባት ሎሚ እውን ብዙሓት እዮም ሎሚ እውን ኣሕዋተይ ክነቕሓሉ ዝግባአና ሎሚ እዩ ብዙሕ ግዜ ኣገልገልቲ ቤተ ክርስቲያን ተመሲሎም ተሃድሶ መናፍቃን ልብስና ገይሮም እንሆ ኣብ ማእከልና ኮይኖም ከም ኣባጊዕ ተኻሉ ልብሲ ናይ በጊዕ ተኸዲኖም ኣብ ማእከልና ኣለዉ እሞ
نحنا دماغ النكح كنفلطهم كنردائي قبعنا كم نبي إلسا كاب نبي إلياس أي ترفني أي حرقة كاني كم زولم لو مدما نكردس فيتا كريستيان قويتا عم مسكال إنه عراق وتقينو دوما عفسيسو زغدسكي عطار كون رسحات زي ملكي نسهت كردس غيرو أكال الزغبالك بيتا كريستيان كاباخ نخيف اللس إزيك آل كيدان يخونن النابلنا مس قزا نفسنا قال إن أتولو قزي مخنياتو بزحة السبات كاب قدسان كفلينا كاب قدس بيتا كريستياننا كفلينا زو صعور لزلو قزي إنه بيتا كريستيان أرتروكس توهدو إنه نملاك تملخ نقدسان تملخ النابلو زي تمهرو تمرتي الناس فحفعو نتم ናይ ቤተ ክርስቲያንና ግቡ አፍልጣ ዘይብልና ሰባት ድማ እነሆ ወላ ቋንተ ዘይአመኑና ዘጠራጥሩና ዘለው ብዙሓት የመሞም አህዋተይ ንቤተ ክርስቲያንና ብዝግባ ክንፈልጣ ከም ነቢ ኤልያስ ድማ ኦ ቤተ ክርስቲያን አይሓድገክን የዝብል ክንዛርብ ምስገዛ ነፍስና ቃል ድማ ክንኣቱ ይግባና እዩ እምባርከስ ካብ ነቢ ኤልሳ እንምሃሮ ትምህርቲ ፍቅሪ ቤተ ክርስቲያን ከነፅንዕ ከም ዝግባና ፍቅሪ ቅዱሳን ከነፅንዕ ከም ዝግባና ካብ ቤተ ክርስቲያንና ክንፍልዝ ከም ዘይብልና ዝምህረና ትምህርቲ እዩ ብዙሓት ተሃድሶ መናፍቃን ተላዒዶም ንቤተ ክርስቲያን ክጥፍኡ ንቤተ ክርስቲያን ክኸፋፍሉ ብዓሰርተ ሓሙሽተ ክፍለ ዘመን ከም በዓል ጆን ካልቪን ዝዊንግሊ ማርቲን ሉተር ዝኣመሰሉ እነሆ ተሃድሶ መናፍቃን ተላዒዶም ነይሮም እዮም ናቶም ተኸተልቲ ዝኾኑ ድማ ሎሚ ልብስና ተኸዲኖም ኦርቶዶክስ ተዋህዶና እናበሉም ትምህርቶም ግና ዘይ ኦርቶዶክስ ልብሶም ናትና ቃሎም ናይ በዓል ጆን ካልቪን ናይ በዓል ዝዊንግሊ ናይ በዓል ማርቲን ሉተር ልብሶም ግና ናትና እናገበሩ ኣማከልና ኮይኖም ከደናጉሩና ዝለዓሉ ብዙሓት እዮም ክንፈልጦም ይግባና እዩ እምባርከስ ቤተ ክርስቲያን ኣይሓድገክን የዝብል ቃል ኩሉ ግዜ ክንደግሞ ዝግባና እዩ ሓደ ታሪኹና መጽሓፍ ቅዱስ ክንምልከት ንኽእል ኢና እዚ ታሪኽ እዚ ድማ ታሪኽ ናይ ናእሚ እዩ ናእሚ እንሆ በቲ መሳፍንቲ ዝገዝእሉ ዝነበሩ ዘመን ኣብቲ ሃገር ጥሜት ኮን እናበለ እቲ መጽሓፍ ይጅምር ሰብኣያ ድማ ኤሌሜሌክ ሰበይቱ ናእሚ ክልተ ደቂ ድማ ነበርዎም እቶም ደቁ ድማ ማህሎንን ኬልዮንን ይበሃሉ እዚኦም ስድራ እዚኣቶም እንሆ ኣብ ቤተልሔም ክፍልና ይሁዳ ጥሜት ስለ ዝኾነ ናብ ሞዓብ ተላዓሉ ይብል ኣብ ሞዓብ ምስከዱ ናእሚ ክልተ ደቃን እንሆ ክልተ ደቃ ኣምርዓወቶም እቲ ሓደ ዖርጳ እቲ ሓደ ድማ ሩት ኣተው ኣብዚ ግዜ እዚ ግን ኤሌሜሌክን ማህሎንን ኪልዮንን ሰለስቲኦም ኣብ ሞዓብ ሞቱ ኣብዚ ግዜ እዚ ናእሚ በሊና ተረፈት ናእሚ ነተን ክልተ ደቃ ከምዚ ክትብል ተዛረበተን ናእሚ ነተን ክልተ ኣንስቲ ደቃ ከምዚ ክትብል ተዛረበተን መፅሓፈ ሩት ምዕራፍ 1 ፍቕዲ 8 ዘሎ ሓይሊ ቃል እዩ ናእሚ ከዓ ንኽልትኤን ኣንስቲ ደቃ ኪዳ ነፍሲ ወከፍክን ነና ቤት ኣደኽን ተመለሳ ከምቲ ነቶም ምዉታትን ንዓይን ምሕረት ዝገበርክን ኦ እግዚኣብሔር ንኣኻትክን ምሕረት ይግበረልክን ነፍሲ ወከፍክን ኣብ ቤት ካልኣይ ሰብኣይክን እግዚኣብሔር ዕረፍቲ ሃብክን በለተን ሽዑ ሰዓመተን ይብል ንሳተን ከዓ ድምፀን ዓቢለን በኸያ ኣይፋልና ንምሳ ኽድኣ ናብ ህዝቢ ክንኸይድ በላ ንኣም ግና ደቀየ ስለምንታይ ምሳይ እትኸዳ ተመለሳ ድኣ ደጊም ዶ ሰብኡትክን ዝኾኑ ደቂ ካብ ከርሰይ ኣልዮምኒ ደቀየ ሰብኣይ ከይምርዖ ኣሪገይ እሞ ኪዳ ድኣ ተመለሳ ተስፋ ኣሎኒ እንተ ዝብልሲ ኧረ ሎምለይቲ እኳ ሰብኣይ እንተ ዝረክብ ኣወዳትካ እንተ ዝወልድ ንሳቶም ክሳዕ ዝዓቢዶ ክፅንሓ ይኽን ምእንቲ ዝኸ ከይተመርዖኽን ዶ ክትነብራ ይኽን ኣይፋልክን ደቀየ ኢድ እግዚኣብሔር ቀፂዑና ኣሎ እሞ ካብ ንኣኻትክንሲ ኣዝዩና ኣይምርር በለተን ሽዑ መሊሰን ድምፀን ዓዋቢለን በኸያ ዖርጳን ሓማታ ደሓን ኩኒላስ ዓመታ ሩት ግና ምስኣ ተጸግዐት ይብል ኣብዚ ቃል እዚ ከነስተውዕሎ ዝግባአና ወይ ድማ ካብዚ ታሪክ ንምሃሮ ደለ ዘለኹም እዘን ክልተ ንናእሚ ኣንስቲ ደቃ ዖርጳንን ሩትን ክልትኤን ካብኣ ንኸይፍለያ በኽየን ካባኺ ኣምላኪ ኣምላኽና እናበላ ዝተዛረባ ኣንስቲ ደቃ የን ኮይኑ ግን ኣብ መጨረሽታ ዖርጳን ሓማታ ከም ዝበለታ ይብል ደሓን ኩኒላስ ዓመታ
ለሙን ካብዝ ቃል ዝክን ማሃሮ ደለ ዘለሁ ብዙሓት ስለ ቤተክርስቲያን ብስብከት ወንጌል ብዙሓት ስለ ቤተክርስቲያን ብመዝሙር ብስነ ጽሑፍ ብዝተፈራለየ መንገዲ ንቤተክርስቲያን ከገልግሉ ጸንሑ ቤተክርስቲያነኝ ንዓኻ ሓዲጋ ኣይከይድን ካብኣኸ ድማ ኣይፍለይን እናበሉ ዝዛረቡ ዝምህሩ ዝዝምሩ ዝነበሩ ድሓር ግና መጨረሽታ ከም ዖርጳ ድሓን ኩን እናበሉ ዝፍለይዋ እንሆ ንሳ ከምዘየስተየ ጸባ ከምዘየስተየቶም ዓጽምውን ከምዘየብላዓቶም ነዛ ቤተ ክርስቲያን እዚኣ ክሒዶም ድሓን ኩን እናበሉ ኣብ ኣዳራሻት መናፍቓን ዝረአዩ ብዙሓት ኣለዉ። ንሕና ድማ ካብዚኣቶም ክንጥንቀቕ ይግባአና እዩ። ህይወትና ናይ ሩት ህይወት ክኸውን ይግባእ። ሩት ግና ከምዝገበረት ሩት ግና ምስኣ ተጸግዐት ይብል። ዑርጳ ድሓን ኩን ኢላ ክትምለስ እንከላ ሩት ግና ምስ ሓማታ ምስ ናኣሚ ተጸግዐት። ሎሚ ድማ ጸግዕና እምባና ተስፋና ቤተ ክርስቲያን ኩሉ ግዜ ናባ ክንጽጋዕ ከምዝግባአና ናባ ክንቀርብ ከምዝግባአና ንሩት ኣብነት ጌርና ናኣሚ ዝተመሰለት ቤተ ክርስቲያን ድማ ክንጽጋዕን ካብኣ ክንፍለ ከምዘይግባአና ምስ ገዛ ነፍስና ቃል ክንኣቱን ይግባአና እዩ። ምኽንያቱ ነዛ ቤተ ክርስቲያን እዚኣ ፈታን እያ ብዙሕ እዩ። ነዛ ቤተ ክርስቲያን እዚኣ ከፍርስ ሰይጣን ደቂሱ እኳ ኣይፈልጥን እዩ። ብዙሕ ግዜ እንተኮይኑሉ ኣብ ሰባት እንተዘይኮይኑሉ ድማ ኣብ ዝተፈላለየ እናሓደረ ንቤተ ክርስቲያን ከጥፍእ ንኣገልገልቲ ቤተ ክርስቲያን ዘይስሞም እናሃበ ክኸፋፍሎም ብናይ ፖለቲካ ኮነ ብናይ ካልእ ነገራት ንቤተ ክርስቲያን እነኸፋፈለ ድቃስ ዘይብሉ ዝሓድር ዘሎ ሰይጣን እዩ። ነገር ግን እዛ ቤተ ክርስቲያን እዚኣ ከምቲ ጐይታ ንጴጥሮስ ዝበሎ ወኣንሰ እብለከ ከመ ኣንተ ኮከ ወበዲበ ዛቲ ኮከ ኣሃ ንጻ ለቤተ ክርስቲያን እየ ወኣነ ኣቅፀ ሲኤሉኒ እይሄ ይልዋ ኣነ ግን ኣብለካ ኣለኹ ንስኻ ጴጥሮስ ኢኻ ንቤተ ክርስቲያን ድማ ኣብዛ ከውሑ እዚኣ ካሃንጻ እየ ኣፍ ደገታት ሲኦል ድማ ኣይክሕ ይልዋን እየን ከም ዝበሎም እዛ ቤተ ክርስቲያን እዚኣ ከጥፍኣ ዝኽእል ኣካል የለን። ብዙሕ ግዜ ሰይጣን ዝናሩ ሰደደ ብዙሕ ግዜ ሰይጣን ንቤተ ክርስቲያን ከጥፍኣ ተዓጥቀ ነገር ግን ንሳ ኣብ ከውሑ ተመስሪታ እሞ ከትፈርስ ኣይከኣለትን። ስለዚ ሎሚ ካባና ዝድለ ዘሎም ከምቲ ቅዱስ ዳዊት ዝበሎም ንኢየሩሳሌም ክዝምረላ እንከሎ ከምዚ ኢሉ ዘሚሩላ ነይሩ መዝሙር 137 ካብ ፍቕዲ 5 ክሳብ 6 ዘሎ ሓይሊ ቃል ኦ ኢየሩሳሌም እንተረሲዐክስ እታ መሰንቆ ዝሃርመላ የማነት ኢደይ ትንቀጽ ኦ ኢየሩሳሌም እንተዘይዘኪረኪ ሓለፋ ኩሉ ሓጐሰይ እንተዘይገይረክስ መልሓሰይ ኣብትን ሓገይ ትጣበቕ እናበለ ይዝምር ነይሩ። ሎሙ ድማ ስለ ቤተ ክርስቲያንና ኦ ቤተ ክርስቲያን እነሆ ጐይታ መስቀል ዕራቆቱ ኾይኑ ደሙ ብምፍሳስ ኣካሉ ዝገበረኪ ንዓኽ እንተዳረሲዐስ እታ መሰንቆ ዝሃርመላ የማነት ኢደይ ትንቀጽ ኦ ቤተ ክርስቲያነይ እንተዘይዘኪረኪ ሓለፋ ኩሉ ሓጐሰይ እንተዘይገይረክስ መርሓሰይ ኣብትን ሓገይ ትጣበቕ እናበልና ክንዝምረላ ኣብ ጸግዓ ኣብኣ ክንጽጋዕ ምስኣ ክንከውን ይግባአና እዩ። ቅዱስ ዳዊት ብዙሕ ግዜ ስለ ኢየሩሳሌም ይዝምረላ ነይሩ እዩ። ስለ ኢየሩሳሌም ኢየሩሳሌም እንተረሲዐክስ የማነት ኢለ ትርስዓን እናበለ ይዝምረላ በገኑ ኣልዒሉ ድማ ይድርድረላ ይሃርመላ ነይሩ እዩ። ሎሚ እውን ስለ ቤተ ክርስቲያንና ክንዝምረላ ይግባአና እዩ። ስለ ቅድስተ ቅዱሳን ድንግል ማርያም ኣማናዊት መቅደስ ናይ ሓድሽ ኪዳን ችሩብ ዝኾነት ቅድስተ ድንግል ማርያም ስለኣ ክንዝምር ይግባአና እዩ። ብዙሓት ሰባት እነሆ ካብ ቤተ ክርስቲያን ፍቕ ኢሎም ዝወፁን ንቅዱሳን ክንዝምረሎም ንቅድስተ ድንግል ማርያም ክንዝምረላ ንቅዱሳን መላእክ ክንዝምረሎም ኣይግባአን ይብሉ እዮም። ኮይኑ ግን መጽሓፍ ቅዱስ እነሆ ንሰባት ዘይኮነስ ስለ ጽዮን እናበለ ብዙሕ ግዜ ዳዊት ይዝምር ነይሩ እዩ። ጽዮን ድማ ምድሪ እያ። ንሳ ድማ ብዙሓን ሓጣንን ብዙሓት ጻድቃንን ዝረግጽዋ ዝነበሩ ከተማ ከምኡውን ካብ ኣሶራውያን መጺኦም ዝረግጽዋ ዝነበሩት ምድሪ እያ። እኳ ዳ ነዛ ቦታ እዚኣ ዘማር ዳዊት በገኑ ኣልዒሉ ካብ ዘመረላ ስለታ ብስጋ ኮነ ብሕልና ቅድስቲ ዝኾነት ቅድስተ ቅዱሳን ድንግል ማርያም ስለኣ ንኸይ ንዝምር ንዓ ንኸይ ንውድስ ኣደ ኣምላኽ ኣደ ጐይታ እናበልና ንኸይ ንዝምረላ ዳ መን ይኽልክለና? ስለዚ ናይ ቅዱሳን መዝሙር ከም ዝግባእ ንቅዱሳን ከነኽብሮም ከም ዝግባአና ዝነግረና መጽሓፍ ቅዱስ እሞ ንመጽሓፍ ቅዱስ ድማ ክንክተሎ ይግባአና እዩ። ብዙሓት ነቢያት ንኢየሩሳሌም ክዝክሩ ከለዉ
ከምዝ እናበሉ ኣብ መጽሓፍቶም ይጽሕፉ ነበሩ። ነቢ ኤርምያስ ኣብ ምዕራፍ 51 ፍቕዲ 50 ከምዚ ኢሉ ተዛሪቡ ነበረ። ካብ ርሑቕ ንእግዚኣብሔር ዘክሩ፣ ንኢየሩሳሌምን ኣብ ልብኹም ሕሰቡ። ንእግዚኣብሔር ካብ ርሑቕ ዘክሩ፣ ንኢየሩሳሌምን ኣብ ልብኹም ሕሰብዋ። ዘክርዋ እናበለ ዝዛረብ ነይሩ። ነቢ ኢሳያስ እውን ኣብታ ምዕራፍ 62 ፍቕዲ 1 ከምዚ ክብል ተዛሪቡ ነበረ፣ ስለ ጽዮን ስቓይ ክብልን ስለ ኢየሩሳሌም ድማ ኣይክዕርፍን እየ። ነቢያት ስለ ጽዮን ስቓይ ክብልን ስለ ኢየሩሳሌም ድማ ኣይክዕርፍን እናበሉ ትንቢት ከም ዝተነበዩ፣ ንሕና ድማ ስለቲ ኣማናዊ ጽዮን ዝኾነት ቅድስት ድንግል ማርያም ስሊኣ ካብ ምዝማር ስሊኣ ካብ ምምሃር ኣደ ጐይታ ኣደ ኣምላኽ ኣደ ፈጣሪ ኣደ ጸባኦት ኣደ ፍቕሪ ኣደ ብርሃን እናበልና ንኸይድ ዝምረላ ዝኽልክለና የለን እሞ ነዚ ዝነግረና ኩሉ መጽሓፍ ቅዱስ ከም ዝኾነ ተረዲና ንመጽሓፍ ቅዱስ ክንስዕብ ይግባአና እዩ። ነህምያ እውን ስለ ኢየሩሳሌም ምስ ፈረሰትን ኣብኣ ዝነብሩ ናብ ምርኮ ከም ዝኸዱ ምስ ሰምዐ ዝገበረ ተግባር እዙ እዩ። መጽሓፍ ነህምያ ኣብ ምዕራፍ 1 ፍቕዲ 4 ከምዚ ክብል ተዛሪቡ ነበረኒ፣ እዚ ዘረባ እዚ ምስ ሰማዕኩ ሓያሎ መዓልቲ ሓዚነ እናበኸኹ ተቐመጥኩ፣ ኣብ ቅድሚ ኣምላኽ ሰማይ ድማ እጸውምን እጽልን ነበርኩ ይብል። እዚ ምስ ሰማዕኩ ሓያሎ መዓልቲ ሓዚነ እናበኸኹ ተቐመጥኩ። ሎሚ እውን ምክፍፋል ዝበዝሓሉ ንቤተ ክርስቲያንና በቶም ደቃ ትፍትነሉ ጊዜ ስለ ዝኾነን ነዚ ነገር እዚ ኣብ ልብና ጌርና ስለ ናይ ቅዱስ ቤተ ክርስቲያንና ሓድነት ክንጽልን ስለ ናይ ቤተ ክርስቲያንና ዘሎ ነገር ኩሉ ሓሲብና ክንሓዝንን ክንበክን ክንጽልን ከም ዝግባአና ካብ ነቢ ነህምያ ክንርዳ ይግባአና እዩ። ስለዚ እምባርከስ ንቤተ ክርስቲያንና ኣይሓድገክን እየ ዝብል ቃል ካብ ነቢ ኤልሳዕ ወሲድና፣ ኦ ቤተ ክርስቲያን መከራ እንተመፀ ሽግር እንተመፀ ካባኺ ካብ ጽላልክ ኣይፍለን እየ እናበልና ኩሉ ጊዜ ክንምስክርን በዛ ቅድስቲ ቤተ ክርስቲያንና ጸኒዕና ክንነብርን ነቶም ዝሓቱና ግቡእ ምላሽ ህብና መታን ክንቅል ኩሉ ጊዜ ቅዱሳን መጽሕፍቲ እናመርመርና ዘይተረዳእና ድማ እናሓተትና በዛ ቅድስ እምነትና ክንጸንዕ እግዚኣብሔር ኣምላኽና ይደግፈና። ስለ ቅድስ ቤተ ክርስቲያንና ዘኪርና ብንስሓ ብቅዱስ ቁርባን እናተቐበልና ክንነብር ኣምላከ ቅዱሳን ይርዳና። ስብሃት ለእግዚኣብሔር ወጣኒ ወፈጻሚ ካልየ ኩሉ ሎቱ ይደሉ ኣኮትት እስከ ዘመነ ዘመናት በምድር ወበሰማያት በባህር ወበቀላያት ለዓለመ ዓለም ኣሜን።